ዝኸበርኩም ተኸታተልቲ መደብ ቀስቲ ድሕነት፣ ካብ ዕለት 5 ወርሒ 2 ክሳብ ዕለት 5 ወርሒ 3 2026 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት ሒዝናልኩም ቀሪብና ኣሎና። ብደረጃ ሃገር ዝነበረ ጸብጻብ ምስ እንዕዘቦ፣ ዝተመዝገበ ቁጽሪ ሓደጋታት 352 እዩ ነይሩ። መጠን ሞት ትሽዓተ፣ ከቢድ መጉዳእቲ 46፣ ፎኩስ መጉዳእቲ ድማ 115 ተመዝጊቡ ኣሎ። እዚ ቁጽሪ እዚ ኣተኩሮ ክንህቦ ኣገዳሲ እዩ። ምኽንያቱ 46 ከቢድ መጉዳእቲ፣ 115 ከኣ ፎኩስ መጉዳእቲ ኣጋጢሙ እንተደኣ ኢልና፣ እዚ ኣብቲ ማሕበረ ቁጠባዊ መነባብሮ ናይ ሕብረተሰብና ክፈጥሮ ዝኽእል ጸቕጢ ክሳዕ ክንደይ ምዃኑ ምግማቱ ኣየሸግርን። ኣብ ንብረት ዝወረደ ዕንወት ድማ 1,102,255 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ብደረጃ ዞባታት ምስ ንሪኦ፣ ኣብ ዞባ ማእከል ዝተመዝገበ ቁጽሪ ሓደጋታት 213 ነይሩ። ዝበዝሐ ክፋል ናይቲ ሓደጋ ኣብ ዞባ ማእከል ዝረኣናዮ ነይሩ። መጠን ሞት ሰለስተ፣ ከቢድ መጉዳእቲ 11፣ ፎኩስ መጉዳእቲ ድማ 39 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 45,000 ናቕፋ ዝግመት ዕንወት ወሪዱ ኣሎ። ናብ ዞባ ደቡብ ምስ እንሰግር ድማ ዝተመዝገበ ቁጽሪ ሓደጋታት 43 እዩ ነይሩ። መጠን ሞት ሰለስተ፣ ከቢድ መጉዳእቲ ሸሞንተ፣ ፎኩስ መጉዳእቲ ድማ 33 ተመዝጊቡ ንዕዘቦ ኣለና። ኣብ ንብረት ዝወረደ ዕንወት ምስ እንሪኦ ድማ 242,330 ናቕፋ ዝግመት ዕንወት ተመዝጊቡ ኣሎ። ናብ ዞባ ዓንሰባ ምስ እነብል ድማ ዝተመዝገበ ቁጽሪ ሓደጋታት 27 እዩ ነይሩ። መጠን ሞት ሓደ፣ ከቢድ መጉዳእቲ ትሽዓተ፣ ፎኩስ መጉዳእቲ ድማ 15 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ግን 264,450 ናቕፋ ዝግመት ዕንወት እዩ ወሪዱ። እዚ ድማ እቲ ሓደጋታት ብቁጽሪ ክንሪኦ እንከለና ውሕድ ዝበለ እንክንሱ፣ ኣብ ንብረት ዝወርደሉ ዕንወት ግን ብዝሕ ዝበለ ኮይኑ ንዕዘቦ ኣለና። እዚ ድማ እቲ ዝኽሰት ዘሎ ሓደጋታት ኣዕናዊ ሓደጋታት ምንባሩ ኣብ ዞባ ዓንሰባ እዚ ስታስቲካዊ ጸብጻብ ከረድኣና ክኢሉ ኣሎ። ናብ ዞባ ጋሽ ባርካ ምስ ንሰግር ድማ ዝተመዝገበ ቁጽሪ ሓደጋታት 35 እዩ። መጠን ሞት ክልተ፣ ከቢድ መጉዳእቲ 13፣ ፎኩስ መጉዳእቲ ድማ 13 ተመዝጊቡ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 255,075 ናቕፋ ዝግመት ዕንወት እዩ ተመዝጊቡ ንዕዘቦ ዘለና። ናብ ዞባ ሰሜናዊ ቀይሕ ባሕሪ ምስ እንሰግር ድማ ዝተመዝገበ ቁጽሪ ሓደጋታት 33 እዩ ነይሩ። መጠን ሞት ኣይነበረን። ከቢድ መጉዳእቲ ሓሙሽተ፣ ፎኩስ መጉዳእቲ ድማ 15 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ግና 295,400 ናቕፋ ዝግመት ዕንወት እዩ ወሪዱ። እዚ ድማ ሕጂ እውን ኣብ ዞባ ሰሜናዊ ቀይሕ ባሕሪ ዝኽሰቱ ዘለዉ ሓደጋታት ኣዕነውቲ ምዃኖም ዘረድኣና ስታስቲካዊ ጸብጻብ ኢና ተቐቢልና ዘለና። ካብቲ ኣብ ኩለን ዞባታት ዘጋጠመ ዕንወት እቲ ዝበዝሐ ኣብ ዞባ ሰሜናዊ ቀይሕ ባሕሪ ንዕዘቦ ዘለና መጠን ዕንወት ስለ ዝኾነ። ናብ ዞባ ደቡባዊ ቀይሕ ባሕሪ ምስ እነብል ድማ ዝተመዝገበ ቁጽሪ ሓደጋታት ሓደ እዩ። ካልእ ብዝተረፈ መጠን ሞት፣ ከቢድ መጉዳእቲ፣ ፎኩስ መጉዳእቲ ከምኡውን ኣብ ንብረት ዝወረደ ዕንወት የለን ዝብል ስታስቲካዊ ጸብጻብ ተቐቢልና ኣሎና። ናብ ጠንቅታት ሓደጋ ምስ እንሰግር ድማ ኣብዚ ብቐጻሊ እንቕበሎ ዘለና ስታስቲካዊ ጸብጻብ እዞም ጠንቅታት እዚኦም ዝለዓሉ ጠንቅታት ሓደጋ ኮይኖም ይቕጽሉ ኣለዉ። ብቁጽሪ ምስ እንሪኦም መስተ ሰቲኻ ምምራሕ 18፣ በዚ ኣገባብ ንድሕሪት ምምላስ 30፣ ቀዳምነት ዘይምሃብ 49፣ ሓደገኛ ኣመራርሓ 51፣ ርሕቐትካ ዘይምሕላው 54፣ መስመርካ ዘይምሓዝ ድማ 34 ሓደጋታት ዝኸተሉ ጠንቅታት ነይሮም። ናብ ስእላዊ መግለጺ ምስ እንሰግር ድማ እዛ ንዕዘባ ዘለና ሓደጋ ብዕለት 2 ወርሒ 2 ኣብ ከባቢ ኳዜን ዘጋጠመት ሓደጋ እያ። ጠንቂ ናይዛ ሓደጋ እዚኣ ወይ ከዓ ናይዚ ንዕዘቦ ዘለና ሓደጋ ሓደገኛ ኣመራርሓ እዩ። መራሒ ተሽከርካሪት ብሓደገኛ ኣመራርሓ ብልዑል ፍጥነት እንዳኸደ እንከሎ ኣብ ኩርባ ክዕጸፍ ኣብ ዝፈተነሉ እዋን ዘጋጠመ ሓደጋ እዩ። ኣብዛ ተሽከርካሪት ዝነበሩ ሰለስተ ሰባት ቀሊል መቑሰልቲ ኣጋጢምዎም ኣሎ። ምናልባት መጠን ሞት የለን። ኣብ መኪና ድማ ከቢድ ዕንወት ወሪዱ ንዕዘቦ ኣለና። ስለዚ ኩሉ ግዜ ኣብ ኩርባ ኣብ እንዕጸፈሉ እዋን ፍጥነትና ሓሊና ኩሉ ነገር ርኢና ክንዕጸፍ እዩ ኣገዳሲ። ከምኡ ዘይምግባርና ዘጋጥም ሳዕቤን ድማ እዚ እንዕዘቦ ዘለና እዩ። ምናልባት እዚ ጥራይ ኣይኮነን። ብዕለት 23 ወርሒ 2 ኣብ ሰይድሺ ዘጋጠመ ሓደጋ እውን ኣሎ። ኣብቲ እዋን እቲ ግመ ነይሩ። መራሒ ተሽከርካሪት ተረኣይነት ንጹር ኣብ ዘይኮነ ቦታ ተሽከርካሪት ክቕድም ኣብ ዝፈተነሉ እዋን፣ ብቕድሚኡ ድማ ካልእ ተሽከርካሪት ኣብ ዝመጸትሉ ንጸጋሙ ክሕዝ ኣብ ዝፈተነሉ እዋን እዩ መኪና ስዒራቶ ናብቲ ገደል ኣትያ። ናይ 30 ሜትሮ ዝኸውን ድማ እናተንገላበጠ ስጋዕ ኣብዚ ቦታ እዚ ክትበጽሕ ተዓዚብናያ። ምናልባት ኣብ መኪና ከቢድ ዕንወት ወሪዱ ኣሎ፣ ኣብ መራሒ መኪና ድማ ከቢድ መቑሰልቲ ኣጋጢሙ ኣሎ። ስለዚ ካልእ ተሽከርካሪት ክንቅድም ኣብ እንፍትነሉ እዋን ንተረኣይነትና ንጹር ኣብ ዝኾነ እዋን ወይ ድማ እታ ብቕድሜና ትመጽእ ዘላ ተሽከርካሪት ብንጹር ክንዕዘበሉ ኣብ እንኽእል እዋን ጥራይ ኢና ክንሰግር ወይ ድማ ተሽከርካሪት ክንሓልፍ ዝግብኣና እዩ ዝብል። ከምኡ እንተዘይጌርና፣ ተረኣይነትና ንጹር እንተ ዘይኮነ፣ እዚ ርኢናዮ ዘለና ሓደጋ ድማ ሓደ ካብቲ ከጋጥም ዝኽእል ዕንወት ምዃኑ ክንዕዘቦ ኣገዳሲ እዩ። ስለዚ ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል። ሰላም። ሓደጋ ውጽኢት ጥሕሰት ሕጊ ትራፊክ እዩ። ሸለልትነት ከኣ ካብ ጉድለት ዲስፕሊን ዝብገስ እዩ። ብሓደ ሓደ መራሕቲ ተሽከርከርቲ፣ ብሓፈሻ ተጠቀምቲ ጽርግያ፣ ሸለልትነት ዘንቀሎ ጥሕሰት ሕጊ ትራፊክ ክፍጽሙ ምርኣይ ልሙድ እዩ። ብመሰረት ዝፍጸም ጥሕሰት ዘስዕብ ጠንቂ ሓደጋ፣ ኣብ ህይወት ሰብን ንብረትን ዘኸትሎ ሳዕቤንን ክሳራን ምግንዛብ ኣገዳሲ እዩ። ሰነዳት ስታስቲካዊ ጸብጻብ ትራፊካዊ ሓደጋታት ከም ዘመልክቶ፣ መስመርካ ዘይምሓዝ፣ ሓደገኛ ኣመራርሓ፣ ቀዳምነት ዘይምሃብ፣ ንኣጋር ንእንስሳ ቀዳምነት ዘይምሃብ፣ ርሕቐት ዘይምሕላው፣ ጉድለት ጥንቃቐ፣ ክቱር ናህሪ፣ መምርሒ ፈቓድ ዘይብልካ ምምራሕ፣ ኣዝዩ ተጸጊዕካ ምሕላፍ፣ መስተ ሰቲኻ መኪና ምምራሕ፣ ክቱር ናህሪ፣ ድኻም፣ ድቃስ፣ ተንቀሳቓሲ ቴሌፎን ምጥቃም፣ ልዕሊ ዓቐን ሰብን ንብረትን ምጽዓን፣ ብዘይ ኣገባብ ንድሕሪት ምምላስ፣ ካልእን ካብቶም ብቐጻሊ ዝፍጸሙ ጥሕሰት ሕግታት ትራፊክን ሓደጋታት ዘስዕቡን እዮም። መንግስቲ ሕጊ ውፅእ፣ መንግስቲ ፅርግያ ሰርሕ፣ መንግስቲ ታቤላ ሰማፎሮ ተክል፣ ኩሉ ንህዝቢ ደልዮ ደበለ መንግስቲ መጀመርታ የዋድደልካ። ሓላዊኡ ግን ተጠቃማይ እዩ። ተጠቃማይ መጀመርታ ከዓ እንታይ እዩ? ህይወቱን ንብረቱን ክፈቱ ኣለዎ ሰብ። ህይወቱን ንብረቱን እንድሕር ዝፈቱ ኮይኑ ሓደጋ እንተፈፀመ ቀሊል ሓደጋ እዩ ዝፍፅም ማለት እዩ። ምኽንያቱ ዝኾነ ዓይነት ተሽከርካሪት ክትመርሕ፣ መኪና፣ ብሽክለታ፣ ዓረብያ፣ ኩለን ኣብ ፅርግያ ዝንቀሳቐሳ ክትመርሕ እንተኾንካ ከመይ ኢልካ ክትከይድ ከም ዘለካ ክትፈልጥ ኣለካ። ቤት ጽሕፈት ፖሊስ ትራፊክ ዞባ ማእከል ከም ኣብነት ብምውሳድ፣ ኣብ ነፍሲ ወከፍ 3 ወርሓዊ ዘጋጠመ ጥሕሰትን ጠንቂ ሓደጋን መርሚሩ ጸብጻባት የቕርብ። ምልክታት ናይ ትራፊክ ከተኽብር ኣለካ። ምኽንያቱ ምልክታት ትራፊክ ቀዋሚ ፖሊስ ትራፊክ እዩ ማለት እዩ። ንዓኻ ኣብ ዝኾነ ነገር እንታይ ክትገብር ከም ዘለካ ዝሕብረካ እዩ ማለት እዩ። እዚ ሕጂ እዚኦም እንታይ እዩ እቲ ዘየተግብሮም ድሕልና፣ ሓደ ኣፍልጦ ናይ ሕብረተሰብ ኩሉ ሓደ ነገር ኣይኮነን። ሰሊ ክተምፅእ ክትሰርሕ እንድሕር ኮንካ መጀመርታ ህይወትካ ክትህሉ ኣለዋ፣ ማኪናኻ ክትህሉ ኣለዋ። ብሰላም ወፊርካ ብሰላም ክትኣቱ መጀመርታ ህይወትካ ንብረትካን ክህሉ ኣለዎ ማለት እዩ። ሰሊ ድሕሪኡ ዝመፅእ እዩ። ሓደጋታት መበገሲኦምን ዓይነቶምን ብዘየገድስ ብተደጋጋሚ ክፍጸሙ ንዕዘብ ኣለና። እዞም ሓደጋታት ክንክዩ እንተኾይኖም ጥሕሰት ክጎድልን ትራፊካዊ ሕጊ ክኽበርን ኣለዎ። ውልቀ ሰባት፣ መሻርኽቲ ኣካላትን ብሓፈሻ ህዝቢ ንተጠቀምቲ ጽርግያ ዝኾኑ መራሕቲ ተሽከርከርቲ ጥሕሰት ኣብ ዝፍጽምሉ ኣብ ክንዲ ርኢኻ ከም ዘይረኣኻ ኮንካ ምዕዛብ ዓገብ ክብሉ፣ ሕጊ ንኹሉ ጠማሪ ምዃኑ ኣሚኖም ብሰንኪ ጥሕሰት ንዝፍጸም ጌጋታት ዝስዕብ ሓደጋን ክሳራን ተገንዚቦም ንምእራምን ንምንካይን ምትሕብባሮም ምስ ፖሊስ ከዛይዱ እዮም ኣባላት ፖሊስ ትራፊክ ዝገልጹ። ኩለን ትካላት መንግስቲ ኣብ ከተማ ዝነብራ ኣብ ገጠር ኣብ ሕጊ ሓደ ዓይነት ኣሰራርሓ ኣረኣእያ ክህልወና ኣለዎ። እዚ ናይ ፖሊስ እዩ፣ እዚ ናይ ሕግን ስነ ስርዓት እዩ፣ እዚ ናይ ጉምሩክ እዩ፣ እዚ ናይ ኢሚግሬሽን እዩ፣ እዚ ናይ ሕርሻ እዩ እንድሕር ትብል ኮንካ፣ ዋላ እቶም ትፈልጥ ኣይፈለጥካን ኣለኻ ማለት እዩ። ኣብ ኣስመራ ተጋግዩ ክሓልፍ ሰማፎሮ ጥሒሱ ወይ ካልእ እናርኣኻ ታርጋ ጽሒፍካ ናብ ፖሊስ ትራፊክ ክተቕርብ ኣለካ። ፖሊስ ትራፊክ ኣጸዊዑ ብሕጊ ክሓቶ ክኽእል ኣሎ። ነዚ ኣብ ምትግባር ክንሰርሕ ክንክእል ኣለና። ፖሊስ ሓላው ህዝቢ እዩ። ሓላው ህዝቢ ከም ምዃኑ መጠን ሕጊ ክጠሓስ ክርእዩ ከለዉ ኣብ ሕጊ ናይ ምቕራብ ሓላፍነት ኣለዎም ማለት እዩ። ብሓፈሻ ግን ሕጊ ፖሊስ ትራፊክ ጥራሕ ዘይኮነስ ናይ ኩሎም ሕግታት ኣብታ ሃገር ብመንግስቲ ዝወፁን ዝፀድቁን ኣዋጃትን ሕጋጋትን ናይ ምኽባር ዝኾነ ዜጋ ሓላፍነት ኣለዎም ማለት እዩ። ፖሊስ ትራፊክ ከም ኣካል ንጥፈታቱ ብምውሳድ ቀጻሊ ኣብ ኣጀንድኡ ብቐዳምነት ኣስፊሩ ዝጽዕረሉን ዝሰርሓሉን እንተሎ ሓደጋታት ንምንካይ ዝዕላምኡ ጎስጓስ ምክያድ እዩ። ኣብ ኣብያተ ትምህርቲ፣ ትካላት መንግስቲ፣ ንመራሕቲ መካይንን ማሕበራትን ብተደጋጋሚ ንቕሓት ሕብረተሰብ ንምብራኽ ዝዕላምኡ መደባት ጎስጓስ ከካይድ ጸኒሑን ዘሎን። ሕጊ ብትምህርትን ብመቕጻዕትን ስለ ዝሰርጽ እዩ ንሕና ክጥሕሱ ከለዉ ንቐጽዖም እምበር መጀመርታ ጎስጓስ ኢና ንገብር። መጀመርታ ካብቲ ተሓተ መዋእለ ህጻናት ጀሚርና ንኹሉ ኣብያተ ትምህርቲ ፖሊስ ትራፊክ ጎስጓስ ገብር ማለት እዩ። ንህዝቢ ቀበብ በማሕበራዊ ሓይሊ ነዚ ዘየኽበረ መራሕ መኪና፣ በዓል ብሽግለታ፣ በዓል ዓረብያ፣ በዓል ኩሉ ሞተር ሳይክል ከዓ ብሕጊ ኣዋጅ ትራፊክ ጽርግያ 154/2006 ዝእዝዞ ንቐጽዕ። ንቐጽዕ ጥራሕ ዘይኮንና ነጠንቅቕ። መጀመርቱ እንተኾይኑ ነጠንቅቖ፣ ድሕሪ ጀኹም ክገብር ከም ዘይብሉ ተጠንቅቖ። ነቲ ካልኣይ ሳልሳይ ዝረኸበ ከዓ ትቆጽዖ። እንታይ ደህውኽ ስለ ዘለና ኢና ንሕና ካብ መጠን ንላዕሊ ንጎይ ወይ ንዝኾነ ቀዳምነትን ሓሊና ርሕቀት ደይንኸይድ? እዚ ኩሉ ከምዚ ክብሎ ዝጸናሕኩ ጉድለት ዲሲፕሊን ዝምጽእ እዩ ማለት። ምስ መጸካ ኣይኮንካን ክትከላኸሎ ወይ ምስ መጸካ ኣይኮንካን ትመጽእ። ኣብዚ ዝዓንዋ ዘለዋ ተሽከርከርቲ ብሰንኪ ጉድለት ዲሲፕሊን እዩ። ምጥሓስ ሕጊ ትራፊክ ከም ዝብለካ ሸለትነት፣ ሸለትነት ዲሲፕሊን እዩ ማለት። ክንደይ ንብረት እዩ ደዓኑ ዘሎ፣ ክንደይ ሰብ እዩ ደዓኑ ነዚ፣ ክንደይ ሰብ እያ ስድራ ተዕንግል ዝነበረት ተኣላይትን ተመጽዋቲትን ትኸውን ደላ። ህዝቢ ንድሕነቱ ንህይወቱ ክሓስብ ኣለዎ። ኣነ ንህይወተይ ክሓስብ ኣለኒ። ከምቲ ሓኪም እዚ እንተሰቲኻ፣ እዚ እንተበሊዕኻ ሕማምካ ክገድድ እዩ ድብለካ፣ ፖሊስ ትራፊክ ከኣ እዚ እንተደይ ጌርካ ሓደጋ ከጋጥመካ እዩ፣ ስንክልና ከጋጥመካ እዩ፣ ሞት ከጋጥመካ እዩ ድብል። ሓደጋ ንሓደጋ ዘጋጥም ደሎ ዋላ ቀልል ድበለ ይኹን ደኣ እምበር እንታይ ይኸውን ኣሎ? ብዝሒ ግን ኣለዎ። ሕጂ እቲ ብዝሒ ዘለዎ ንብሎ ዘለና ንኽንክዮ ድሕር ኮይና እንታይ ክንገብር ኣለና? ንቕሓትና በሪኽና፣ ሕጊ እንዳኽበርና፣ ንሕግስ ምእዙዛት ክንከውን ክንክእል ኣለና። ነፍሲ ወከፍ ስድራ ቤት፣ ብፍላይ ከኣ ወለዲ፣ ንተጠቀምቲ ተሽከርከርቲ ዝኾኑ ደቆም ኣብ ግዜ ምንቅስቓሳቶም ብኣገባብ ክኸዱ ምምካር፣ ኣፍልጦም ኣብ ሕጊ ከበርኹ ብግብሪ ምልክታት ትራፊክ ምምሃር፣ ሓላፍነታውያን ክኾኑ ምጽዓር፣ ዕቱብ ምክትታል ከካይዱ ይግባእ። ቀደም ኣቦኻ እንታይ ዝብለካ፣ ብሽክለታ ክትመርሕ ከለኻ ምሳኻ ሓይዙ እኳ ይደላምደካ። ቅድሜኻ ብየማኑ ገይሩ ክትጥዎ ከለኻ ኢድካ እንታይ ምልክት ትገብር ንጸጋም፣ ኣብ መስመር ቀዳምነት ከመይ ጌርካ ትህብ፣ ከመይ ጌርካ ትሓልፍ እዩ ዝመረካ። ሕጂ ግን ነፍሲ ወከፍ ስድራ ቤት ዋላ ደቂ 8 10 ዓመት ሽግለታ ተገዚኦም ንትምህርቲ ይኸዱ ኣለዉ። ሕጊ ትራፊክ ዝበሃል ኣፍልጦ የብሎምን። ንሕና እኳ ብቐጻሊ ኣብ ኣብያተ ትምህርቲ እና ጎስጓስ ንገብር ተኾንና፣ ናይ ወለዲ ተራ ግን እቲ ዝዓበየ እዩ። ወላዲኻ ዝዓለመካ ቀዳምነት ትገብር ማለት። ንኣብነት ኣብዚ ሓንቲ ትማሊ ማኪና ደው ኢላ ኮላ ሓደ መፂኡ መንእሰይ ተምሃራይ ናይ ዓዲ ቀይሕ ሂቡ ገዲፍዋ ኸይዱ። ተሓቢኡ ኣብ ገፁ ምስ ከደ ክብገስ በል ተበገስ ተልዎ ርኢ ተበሉ ማኪና ስድራ ቤት ዓንያ እታ ማኪና። ባዕሎም መፂኦም ከምዚ ገይሩ ኣለውልና ኢሎም ማለት። እቲ ተሽከርካሪት ሒዙ ዝንቀሳቐስ ዘሎ ሰብ ጥራይ ደይኮነ ካብቲ ኣጋራት ሒዝካ እቲ ኣጋር ተንቀሳቐሲ ንባዕሉ ሓደጋ ከየጋጥሞ እሱ ክገብሮ ዝኽእል ነገራት ክገብር ክኽእል ኣለዎ። ኩሉ ሰብ እቲ ክገብሮ ዝኽእል ነገራት እንድሕር ገይሩ ሓደጋ ጥሕሰት ኣየጋጥምኒ፣ ሓደጋ ከዓ ከጎድል ይኽእል እዩ። ኩሉ ግዜ ካብ ገዛኻ ናብ ስራሕካ ናብ ቤት ትምህርትኻ ክትመልኾ ጸጋማይ መስመር፣ ካብ ስራሕካን ቤት ትምህርትኻን ክትከይድ ከለኻ ከዓ ብእግሪ ዝኸይድ ማለት እዩ፣ ጸጋማይ መስመር ሒዙ ክኸይድ ማለት እዩ። እዚ እንድሕር ጌርካ ንባዕሉ ኣየጋጥም። ብድሕሪካ ግን እንታይ ከም ዝመፀካ ኣሎ ኣይትርእን ኢኻ ማለት እዩ። ኣብ ሕብረተሰብና ብልሙድ ኣገላልጻ ሓደጋ ወዝቢ እዩ ዝብል ኣዘራርባ ኣሎ። ብዛዕባ እዚ ሓላፊ ፖሊስ ትራፊክ ዞባ ማእከል ሜጀር ሃብተ ገብሩ፣ እዚ ኣባህላ ናይ ፈፀምቲ ሓደጋ እዩ። ሓደጋ ወዝቢ ኣይኮነን፣ ብርቂ ነጎዳ ኣይኮነን ወዝቢ ዝመፅእ። ውሕጅ እንዳረኣኻ እንተኣቲኻ ወስደካ፣ ድሕቲ ሚልካ ይወስደካ። ከመይ ኣማታ ወዝቢ? ምናልባት ወዝቢ ዝበሃል ኣጋጣሚ ፍሬኖ ከኣብየካ ክእል እዩ፣ ብገለ ቁልቁል እስቴርቶ ከኣብየካ ክእል እዩ፣ ጎማ ክትኮሰካ ክእል እዩ፣ ካልእ ክትፀድፍ ትኽእል ኢኻ ማለት እዩ። እዚ ሓቅኻ ዲሓሰብካዮ ሃንደበት እዩ። ኣነ ብፅርግያ እንድሕር ከይደ ግን ኣብ ዝኾነ ነገር ከመይ ገይረ ከም ዝመርሕ እንድሕር ትፈልጥ ኮይነ ዋላ ሓንቲ ነገር ከጋጥመኒ ይክእልኒ። ኣነ ጥራሕ በይነይ ጥንቁቕ እንተኮይነ እኮ ኣይኮንኩን፣ ኩሉ እንድሕር ጥንቁቕ ኮይኑ ብሚልዮናት ማኪና ዘለዎን ሃገራት ካብ ዝናህና ዝወሓደ ሓደጋ የጋጥመን። እንታይ ኮይነን? ሕጊ ስለ ዘኽብሩ፣ ህይወቶምን ንብረቶምን ስለ ዝፈትዉ፣ ብሓፈሻ ከዓ መንግስቲ ዘውፅኦ ሕጊ ስለ ዘኽብሩ ማለት እዩ። ንዓኻ ገብ መሰልካ እንዳኸድካ ከለኻ ወዝቢ ክትብሎ ትኽእል ኣይትኽእልን ኢኻ። ከመይ ኢልካ ትኸይድ ኣለኻ? ፍጥነት ዲኻ? ቀዳምነት ከይሃብካ ዲኻ? ርሕቀት ከይሓለኻ ዲኻ? ኩሉ ግዜ ናይ ማኪናኻ ድሕነት መብራህቲ ኣለካ ድዩ? ንፀጋም ክትጥወ፣ ንየማን ክትጥወ፣ ፍራሻ ናይ ድሕሪት ወሊዕኻ ዲኻ? መብራህቲ ናይ ቅድሚት ካብ ሰዓት 6 ስጋብ ወሊዕኻ ዲኻ? እዞም ኩሎም እዚኦም ኣለዉ፣ ደይብሎም ዝመፁ ነገር ዝመፁ፣ ከምኡ ኢልካ ማኪና ክትብሎም ትኽእል ትመፅእ። ኣብ ነፍሲ ወከፍ ነገር ዝመፅእ እንተደይ ኮይኑ ሓደጋ ወዝቢ ኣይኮነን። እተን ጠንቂ ሓደጋታት ክኾና ዝኽእላ ሰለስተ ኣርባዕተ እየን። ሓደ ካብ መራሕ መኪና እዩ፣ ብዓንዲ ቀንዲ ርእሱ። ካልኣይ ካብ መኪና እዩ። ሳልሳይ ካብ መንገዲ እዩ። ራብዓይ እውን ኩነታት ኣየር እዩ። ሓደ እቲ ዝበዝሐ ዳርጋ 85 ሚእታዊት ንመራሕ መኪና እኮ እንዳሃብካዮ ናይ ከባቢና ዘሎ ፅርግያ በሎ ወይ ከዓ መኪና ናይ ጥዕና መኪና እንድሕር ርኢኻ እሱ እውን እቲ ዝተረፈ ሚእታዊት ክሕዞ ይኽእል እዩ። ስለዚ ኩሉ ዝተማልአ ክኾነልና ሕጂ ብዙሕ ነገራት ይመሓየሽ ኣሎ። ሓደሽቲ ታቤላታት ትከል ኣሎ። ዋላ እቲ ደየርኢ ዝነበረ ሽባኻታት ንክቁረፅ ኣብ መደብ ብዙሕ ግዜ ይካየድ ኣሎ። እዝን ወዲ ከምዝን ኩሉ እቲ ንቕሓት ዝበሃል ዘሎ እኮ ኣብ ሰብ ጥራይ ዘይኮነሲ ኩሉ እቲ መንግስታዊ ኣካል ይኹን እቲ ግላዊ ክገብሮ ዝኽእል ኩላትካ ኢድ ንኢድ ተተሓሒዝካ ንትሰርሖ ነገር እዩ ኣድማዒ ክኸውን ዝኽእል። ኣብ ጽርግያ ዝንቀሳቐሳ ተሽከርከርቲ ክትመርሕ እንተኾንካ መንገድኻ ውሑስ ክኸውን ኣለዎ። ፖሊስ ትራፊክ ኣብ ትርእየሉ ጥንቁቕ፣ ኣብ ዘየለወሉ ጥሕሰት ምፍጻም ብዋጋ ህይወት ከም ምጥላዕ እዩ። ንሕጊ ተማእዚዝካ ምኻድ ሓላፍነት ነብስኻን ስድራ ቤትካን ሕብረተሰብካን ምሕላው ምዃኑ ምርዳእ የድሊ። ኣዕራብ ክምስሉ ከለውስ ቀሲልካ ኸይድ ቀልጢፍና ክንኣቱ ይብሉ፣ ቀልጢፍካ ክትኣቱ ይብሉ። ንሕና ኸ እዚ እንድሕር ጌርና ኣብ ድኾነ ነገር ዘጋጥመና ነገር የለን። ጥሕሰት ሕጊ ትራፊክ ግን ሓደጋን ከዓ ከም ንጎድል 100 ካብ 100 ኣብ መጻኢ እውን ብግብሪ ከነጉድሎ ኢና ማለት እዩ። ምዚ ነካይዶ ዘለና ስራሓት፣ ምዚ መንግስቲ ሒዝዎ ዘሎ ብዕቱብነት ዝግበር ዘሎ ናይ ኩሉ መዳይ እዚ ክጎድል ክእል ከም ዝኽእል ርዱእ እዩ። ጎስጓስ ቀጻሊ ይካየድ ኣሎ። ሰማዕ እንተረኺቡ እዩ ግን ኣብ ተግባር ድውዕል። ሰማዕ ከዓ ሕብረተሰብ እዩ።